ክትዕወቶ ለብዘይ ትኽእል ጉያት ጎይኸም ዘለኻ ደይስምዓካ ብጣዕሚ በርትዕኻ ትሰርሕ ገንዘብ ትረክብ ክፍሊታትካ ትኸፍል ኣብ መወዳእታት ወርሒ ግና ኣብ ኢድካ ዝቐረየ ነገር የለን ኣብ ተመሳሳሊ ነገር ዕንክሊል ትብል ከመይ ገይሮም ካብዚ ዕንክሊል እዚ ከም ዝወፁ ብዛዕባ ሓደ ስድራ ታሪክ ከዘንትወልኩም ክሳብ መወዳእታት ተኸታተሉኒ ርግፀኛ እየ ሓደ ውሕዳት ጥራሕ ዝፈልጥዎ ሚስጥር ክትርድኡ ኢኹም ከምዚኦም ዝበሉ ቀለልትን ተግባራውን ፋይናንሳዊ ቪድዮታት ንምርካብ ድማ ላይክ ሰብስክራይብ ብምግባር ተጠቐሙ እዚኦም ኣማኑኤልን ራሄልን እዮም ክልቲኦም ጽቡቕ ስራሕ ነይርዎም ቀዳማይ ውላዶም ምስ ወለዱ ግና ብሕፅረት ገንዘብ ብጣዕሚ ተጨነቑ ከምዚ ኢሎም ክቕፅሉ ከም ዘይኽእሉ ድማ ፈለጡ ኣብ ክንድታ ዝሓልምዋ ዝነበሩ ሓዳሽ ቴሌቪዥን ስለ ገንዘብ ምምሃር ይሕይሽ ኢሎም መጽሓፍቲ ብምግዛእ ብዛዕባ ገንዘብ ምንባብን ምምሃርን ጀመሩ ኣብ ዝሓፀረ ግዜ ድማ ብባጀት ምንባር ጀመሩ ብተወሳኺ ድማ ካብ ባጀት ብላዕሊ ዘላ ሕድሕድ ሳንቲም ምዕቋር ጀመሩ እቲ ዕላማ ድማ ንቐጻላይ ጉብኝት ወይ ጽቡቕቲ መኪና ንምግዛእ ኣይኮነን እንታይ ደኣ ህይወቶም ንዝቕይር ገለ ነገር እዮም ምዕቋር ጀሚሮም ዘለዉ ድሕሪ ሓደ ዓመት ካብ ባንኪ ልቓሕ ወሲኾም ኣብ ከተማ ሓንቲ ንእሽተይ ናይ ስራሕ ቦታ ምግዛእ ከኣሉ ድሕሪ እዚ ንሓደ በዓል ቢዝነስ ድማ ካረይዋ እቲ ናይ ባንኪ ልቓሕ ወርሓዊ እናኸፈለት ድማ ተወሳኺ ዝኾነ ኣታዊ ክረኽቡላ ጀሚሮም ካብ ሽዑ ጀሚሮም ድማ እቲ ሚስጥር ተመሊሱ ኣታዊ ዝህቦም ንብረት ምግዛእ ምዃኑ ፈለጥዎ እቲ ኣብ መንጎ ሃፋት ምን ዝተረፍናን ዘሎ ዓብዪ ፈላላይ ክልተ ቃላት ከም ምርዳእ ዝተለዓለ ይኾን ኣሴትን ሊያቢሊቲን ናብ ትግርኛ ንምርዳእ ብዝጥዕም ቃላት ክንምልሶ ከለና ድማ ጸጋን ሸኽምን ይኾን ማለት እዩ ኣማኑኤልን ራሄልን ኣተሓሳስቦም ምስ ቀየሩ ፋይናንሳዊ ችግራቶም ክፈትሑ ጀሚሮም ኣቕልል ኣቢልና ንረዳእዮ ሸኽሚ ወይ ድማ ሊያቢሊቲ ብእንግሊዝኛ ማለት ገንዘብ ካብ ጅባኻ ክወፅእ ዝገብር ማለት እዩ ንኣብነት ናይ እግሪ መኪናኻ ብልቓሕ ገዚእኻያ ወርሓዊ ናይ ልቓሕ ክፍሊት ትኸፍል ዋላ ብገንዘብካ ገዚእኻያ እንተትኸውን እውን ናይ ነዳዲ መጸገንን ካልኦት መንግስቲ ዝኽፈሉ ክፍሊታትን ትኸፍለላ እዚኣቶም ንግላዊ ጉዳይ ገንዘብ ካብ ጅባኻ ክወፅእ ይገብሩ ማለት እውን ሸኽምታት ገንዘብ ክተውፅእ ዝገብሩኻ ንብረታት እዮም እዚኦም ድማ ንዓኻ ዘይኮኑስ ንኻልኦት ሰባት እዮም ዘህፍትሙ እቲ ናይ ሃፋት ሚስጥር ድማ ጸጋ እዩ ማለት እውን ከም ናይ ኣማኑኤልን ራሄልን ናይ ስራሕ ቦታ ናብ ጅባኻ ቅርሺ ክእቱ ዝገብር ማለት እዩ ዳርጋ ንዓኻ ዝሰርሕ ሰራሕተኛ ምህላው ከም ማለት እዩ ዋላ ደቂስካ ከለኻ ኣታዊ ዝህበካ ማለት እዩ ኣብነት ከበኩም እታ ብላዕሊ ዝረኣናዮ ናይ ልቓሕ መኪና ትካረን ተትኸውንከ ናይ ባንኪ ልቓሕን ካልኦት ወጻኢታታን ሸፊና ናይ ኣታዊ ምንጪ ምኾነት ነይራ ስለዚ እዮም ድማ ሃፋትም ጊዜኦም ኩሉ ጸጋታት ወይ ድማ ኣታዊ ዝህቡ ንብረታት ኣብ ምግዛእ ዘተኩሩ መብዛሕትኦም ሰባት ኣብዚኦም ብጣዕሚ ዝዳናገሩ ብዙሕ ግዜ ገዛኹም እቲ ዝዓበየ ሃፍትኩም እዩ እናተባሃልና ኢና መፂና ግና እስኪ ተወሳኒ ሕቶ ንነብስና ንሕተት ገዛና ናብ ጅባና ገንዘብ ይእቱ ዶ እንድሕር ደኣ ቤንኻ ተቐመጠሉ ኮይንካ ብርግፅ ንመብራህቲ ማይ ግብሪ ወጻኢታት ስለተውፅእ ገዛኻ ሸኽሚ እዩ ጸጋ ክኾን እንተኾይኑ ገለ ክፍልታት እቲ ገዛ ኣካሪኻ ኣታዊ እንድሕር ደኣ ሃሊካ ጸጋ ይኸውን ማለት እዩ ሕጂ ድማ ተረኻ ዝርዝር ካውፅእ ከመይ ጌርካ ናብ ተግባር ተኣቱ ሕድሕድ መንገዲ ኸርእየካ እየ ተኸተለኒ ቁፅሪ ሓደ ብጣስ ወረቐት ሓዝሞ ኩሎም ኣታዊታትካን ወጻኢታትካን ዘርዝሮም እሞ ገንዘብካ ብሓቂ ናበይ ይኸድ ከም ዘሎ ተዓዘብ ወይ ድማ ተረዳእ ካልኣይ ብጣስ ወረቐት ሓዝሞ بتا حدا وجن كلهم تجاتات كازرزر بتا حدا وجن دم شخمتات كا ويدم عداتات كازرزر شعو أتم كم تجات وقطر من جرات نبي حق تجاتات اليوم كهر هالكايو بتوسخ دم زلوا شخمتات كم يجر كان بتجات غيرهم تقل زل حساب لوم بمعقار كتجوزهم ويدم مقتون نم تقل تجاتات زرزر لوم بمعقار كتجوزهم ويدم أوقات على ختون نم تقل تجاتات زرزر لوم جمير كادم أنا بتجار عتيقة هي وتكالوت أو كومنت خدكم اتلوم عن تجوزوا وتقولوا زنا أساس أجاز عفو حسابات مكفال دمان إنه علنا حبيرنا نعبا اتعلام قليلي شخمتات زي كون السجاتات مجزع جمر بحدا جيجي هنس أجازا ويدم مكينا مجزع يتبيه كان سجاني شيء كوني خليو كم قلنا وصرح مجمار زخون نخلو تكاريخ أتا وقت رهول تقل نورات كوني خليو توصل النجر أتحسسوا خام غياريو جنزة توصل لحد حد جزير ما لنفسها سجاديس شخميز جزء له خلك حتى تاع الفيديو اللي حرق تقييمكم كم زي مزولو قلل تنتقبرون فاينانسا فيديوهات نمركب لايك سبسكرايب مقوار تتقوموا